ተብለኒ ሃረር፣ ዘእዘው ኣይተብለኒ ቀንፈዘው፣ ሃረር ተብለኒ ሃረር፣ ዘእዘው ኣይተብለኒ ቀንፈዘው። ኣታ ሕሩይ ልበይ ዘሎ ንዓይ፣ ይጽበየካ ኣሎ ልበይ ዳይ። ነዊሑ ሎምሲ ገለ ግበሪ፣ ክንደይ ግዜና ኣሎ በቃ ሃረሬ። ከመይ ኣለኹም ዝኸበርኩምን ዝኸበርክንን ተኸታተልቲ መደብ ሃረር ሜድያ? ሃረር ሜድያ ንዓኹም ንምሕጓስ፣ ንዓኹም ንምዝናይ፣ ንምዝንጋዕ ዘየዳለወቶ መደባት የልቦን። ሕጂ ኸኣ ርሑስ በዓል ቅዱስ ዮሃንስ ሃንሰ መስቀለ ግበረልና እንዳበልና፣ ስምዕኒ እንዶ ኣቡጎ ሓፍተይ፣ ከመይ ተዳልውዮ ኣለኺ እዚ በዓል? እስከ ናይ ዮሃና መልእኽቲ መሓላልፍለይ ባዕልኺ። ሕራይ ኣባዲ ሓወይ፣ መጀመርያ ንኹላትና ኣብ ውሽጥን ኣብ ወጻእን ንኹላትና ርሑስ ኣውደ ዓመት እንዳበልኩ፣ ብፍላይ ሃረር ሜድያ። ዝኸበርኩም ተኸታተልትና፣ ምሳይ ዘላ ስነ ጥበባዊት ሄለን ተስፋይ ምሳይ ኣላ። ርሑስ በዓል ቅዱስ ዮሃንስ ንብል ኣለና። ርሑስ በዓል። ኣባቴ ሓወይ፣ ርሑስ በዓል ንኹሉ ኣመንቲ ክርስትና ርሑስ በዓል ክብሎም እፈቱ። ኣብ ውሽጥን ኣብ ወጻእን ዘሎ ተዓዘብትና ኸኣ እንቋዕ ናብ በዓል ቅዱስ ዮሃንስ ኣብቅዓና ክብለኩም እፈቱ። ሕራይ ሄለን፣ በዓል ቅዱስ ዮሃንስ ንኸተብዕልዮ ከመይ ምድላዋት ትገብሪ ኣለኺ? እዛ ሃንሰ መስቀለ። ከም ቀደሙ እዩ፣ ከምቲ ዓመት ዓመት ማለት ብዙሕ እሱ እዩ እቲ ዝነበረ ምድላዋት ማለት እዩ። ካልእስ ብዙሕ ፍሉይ ኣሎ ክብለካስ ኣይክእልን እየ፣ እቲ ዝነበረ እዩ ኣባቴ ሓወይ። ሕራይ ሄላ ሓፍተይ፣ ባቕሚን ትሕጸቢ ኣለኺ ዶ? ቀሪባ እያ ክትውዳእ። ኣባቴ ሓወይ፣ ምስ ስእሊ ብዙሕ ኣይተሓጸብናን። ዝኸበርኩም ተኸታተልትና፣ ኣየርከበትሉን ምስ ስእሊ ብዙሕ ክትሕጸብ ኣይከኣለትን። ትብልያ ኣለኪ ዶ እምበይተይ? ርሑስ ኣውደ ዓመት ግበረልኪ። ናይ ዮሃና መልእኽቲ ትብልዮ እንድሕር ኣለኪ? ናይ ዮሃና መልእኽቲ ንብምልኦም ስድራ ቤተይ፣ ንኽቡር በዓል ቤተይ፣ ከምኡ እውን ንዝፈትዎ ወደይ፣ ንብምልኡ ህዝቢ ኤርትራ፣ ንደገፍትና ኣብ ውሽጥና ወጻእን ዝርከቡ፣ ብፍላይ ድማ ንኣመንቲ ክርስትና እንቋዕ ናብዚ ክቡር በዓል ኣብቅዓና ክብለኩም ይፈቱ። እሺ ሄላ ሓፍተይ፣ የቐንየልና። ንኹላትና ርሑስ ኣውደ ዓመት ግበረልና። ካብዚ ሕማም ከኣ ኣምላኽ ባዕሉ ይሰውረና። ሓቂ? ኣሜን። ንዓመታ ከምዚ እዋን ካብ ኮሮና ወጺና ብፍቕርን ብሰላምን የጽንሓና። የቐንየለይ። ኣሜን፣ ኣሜን። Thank you። ሕራይ ዝኸበርኩም ተኸታተልትና መደብ ሃረር ሜድያ፣ ሃብያ እስከ ገለ፣ ገለ እስከ ሃብለይ፣ ሃብለይ ገለ። የቐንየለይ። ርሑስ በዓል ሄላ ሓፍተይ። እንታይ ከመይ፣ ተዓዛቢ ብዙሕ እዩ ዝጽበየኪ ዘሎ፣ ከመይ ኣለኺ ኣብ ምድላዋት? ሓድሽ ፍርያት ካባኺ ንጽበ ኣለና። ከም ኣነ እውን እጽበየኪ እየ። ኣባቴ ሓወይ፣ ሓድሽ ስርሓት ኣሎ ማለት ንተዓዘብተይ I hope ከሐጉሶም እየ ይብል ማለት እዩ። ከምኡ እውን ነዛ ሃረር ሜድያ ትብል ቻነል፣ ከምቲ ልሙድ ካባኹም ንደልዮ ላይክ፣ ሼር፣ ኮመንት፣ ሳብስክራይብ እዩ እሞ ተሳትፎኹም ኣይፈለየና። ርሑስ በዓል እንዳበልኩ ብጣዕሚ እየ ደመስግን። ረኺብናካ፣ እንቋዕ ኸኣ ረኸብናካ። ንሕና ንዓኻ ምርካብና ሕጉሳት ኢና። ልክዕ ከምታ፣ እወ፣ ከምታ ድራማ ጌርካ ትሰርሓ ጌርና ኢና ተኸዲንና መጺናካ ዘለና። ስነ ጥበብ ከመይ ኣሎ ብኣኻ ወገን? ጽቡቕ፣ ክንደይ እኳ ኣዝዩ ጽቡቕ ኣሎ። ክገርመካ፣ ንዓኹም ምስ ረኣኹምሲ፣ ልክዕ ኣብቲ በረኻ ኮይነ ዝሰርሖ ነበርኩ ኣዘኻኺርኩምኒ። እዚ ቦርሳ፣ እዚ ኩሉ ብምሉኡ። ዋእ፣ ዋእ። ኧረ ዘና ሓወይ፣ እዛ ትሪኣ ዘለኻ በዓልቲ ገዛይ ድማ፣ በዓልቲ ገዛይ፣ ናይ ሃረር ሜድያ በዓልቲ ገዛይ እያ እዛ ምሳይ ደላ። ኣቢጋይል ድማ ትካዳድና ንኸይተርፍ፣ ንኸይጠፍእ፣ እስኻ እውን ከምኡ ንኸይተርፍ፣ ንኸይጠፍእ ከምዚኣ ተኸዲንካ ምጻእ ኢላትኒ። ስማዕ እንዶ ረዘነ ሓወይ፣ እቲ ሆዮ እተተግብሮ ደለኻ? ሆዮ ካብቲ ዝፈትዎ ባህላዊ ኮይኑ፣ እቲ ዘዕበየኒ ሆዮ እዩ። ሕጂ ኸ ከመይ ኣለኻ? ሕጂ እውን ኣለኹ፣ ይሰርሕ፣ ይሳገር ከኣ። ጽቡቕ፣ እሞ ባቕሜንሲ ትሕጸብ ኢኻ? ግድን ብዓጀባ። ዋእ። ኣለኹ፣ ይሕጸብ እየ። ኣንቲ ቢጋይል ሓቂ ድዩ እስከ ገለ በልዮ። ባኹም ከ ከመይ ኣሎ? ዋእ፣ ንሕናስ ክንሕጸብ ቀኒና እንዲና፣ ሓቂ ክትሕጸብ ቀኒኻ? ዋእ፣ ነልክኖ ዝገጸይ ኣይፈሓሸወን ድዩ? ናይ ማይሲ ምሸሎ፣ ናይ ክሳይ ቁሩብ ፈሓሺ ዶ ዝገጸይ? ቅያር ንፋስ ከይከውን እምበር ረዘነ ሓወይ ፋሕሽ ኣሎ ምፍሕሻው። ዝኸበርኩም ተኸታተልትና፣ ረዘነ ይሕጸብ ኣሎ። ካብ ብምሉኡ እዚ ጥራይ ዝሕጸብ ደሎ። ኣነ ዋላ ምስኡ። ኣቢጋይል ከኣ ኣላትኒ ምሳይ። ሕራይ እስከ መንክር ሓወይ፣ ሆዮ ሆዮ እስከ በለልና። ካ እስከ ሆዮ በል። ሆየ በል። ዘይተወልዐት ሆየ ኮይና እምበር። ወላዓያ ጥራይ፣ ውልዕቲ እያ ባዕላ። ኣይ። እወ። ሆየ፣ ሆየ። ሆየ። ሆየ ናበለ። ሆየ። ሆየና ሆየ። ሆየ። ሆየ ዘይበለ። ሆየ። ካባና በለ። ሆየ። ሆየሱ፣ ሆየሲ። ሆየሲ። ደሓን ተመለሲ። ሆየ። ብብርሃን ጢጡ። ጢጡ። ብጎይ ጠሪቱ። ጢጡ። ሆየ፣ ሆየ። ሆየ። ሆየ፣ ሆየ። ሆየ። ኣጆኹም ቆልዑ። ሆየ። ባለንጓ ጨልጊዑ። ሆየ። ኣጆኹም ጓሶቴ። ሆየ። ባለንጓ ሰወቴ። ሆየ። ኣጆኽን ኣንስቲ። ሆየ። ጻዕዳ ጣፍ ለወስቲ። ሆየ። ሆየ፣ ሆየ። ሆየ። ሆየ፣ ሆየ። ሆየ። ዓኾኻይ፣ ዓኾኻይ፣ ሓምሊ ቁራዕ ውጻእ ገዓጠስ ምእቶ፣ ዓኾኻይ፣ ዓኾኻይ፣ ሓምሊ ቁራዕ ውጻእ ገዓጠስ ምእቶ፣ ዓኾኻይ፣ ዓኾኻይ፣ ሓምሊ ቁራዕ ውጻእ ገዓጠስ ምእቶ። ክቡራትን ክቡራንን፣ ነዚ ሜዳ እዚ ትከታተሉ ዘለኹም፣ በዚ ኣጋጣሚ ርሑስ በዓል ቅዱስ ዮሃንስ እንዳበልኩ፣ ኣብ ሃረር ሜድያን ብዝተፈላለየ መልክዕ ሙቪ፣ ኮሜዲ፣ ዝተፈላለየ ሒዝና ከም ንቐርብ ጆባእ ንብለኩም። መንክር ሓወይ፣ ደስ ዘብል ግዜ ኢና ምሳኻ ኣሕሊፍና፣ ኣይጽገብኒ ምሳኻ፣ ግን እንታይ እሞ ክግበር? እዚኤን ናይ ኣውደ ዓመትካ ኣይተስተዋሕደን። ሸዊት ዕፉን፣ ሸዊት ዕፉን፣ ሸዊት ዕፉን፣ ኣታ ኣባቴ፣ እዚኣ ሲ ኣብ ማይ ጥጥቕ ኣቢልካ ተተምጻለሲ ግህጽ ግህጽ ኣቢለሲ ኣብዛ ከብደይ ድርግም ኣበልክዋ። እ? ኣንታ መንክር ሓወይ፣ ሃረር ሜድያ ነቲ ክኸውን ግቡኦ እዩ ናይ ዮሃንስ ዝበለቶ ዘዳለወቶ እዩ። ጽቡቕ ሸዊት ዕፉን እዮም ካለኻ፣ ኣጋጣሚ ቃንጫ ኸኣ ፈቱ ነይረ፣ ምስ እቲ ቃንጫ ዝተመላኸለ ዓጨቕ ዓጨቕ ኣበልኮ ገገ ሂጸስ። እዋ፣ እቲ ቃንጫሲ ደይበሰለ ዕፉን ኣለኒ እሞኒ፣ ምስኡ ኮነለ ክበስለለይ ቅድም ሲለ እምበር፣ ቅኒ ኢለ ኣብ መስቀል ከምጻልካ እየ፣ መንክር ሓወይ። በቃ፣ በል፣ ጽቡቕ። ክንደይ ክትዛረብ ኢኻ፣ በስመ ኣብ ወመንፈስ ቅዱስ። እዋ። መንክር ሓወይ፣ ቃንጫ ኣብ መስቀል ከነምጸልካ ኢና፣ ርሑስ ኣውደ ዓመት ምስ ፈተውትኻ፣ ምስ ኩሎም ግበረልካ። መርሓባ። በዚ ኣጋጣሚ ኣብ ሃረር ሜድያን ሸር፣ ላይክ፣ ኮመንት፣ ሳብስክራይብ ዝገበረ ዘን ሸዊት እዚአን ከይበላዕኹ ንዕቑበ። ሃረር ተብለኒ ሃረር፣ ዘዘው ኣይተብለኒ ቀንፈዘው። ሃረር ተብለኒ ሃረር፣ ዘዘው ኣይተብለኒ ቀንፈዘው። ኣታ ሕሩይ ልበይ ሰሎ ንዓይ፣ ይጽበየካ ኣሎ ልበይ ደኣይ። ነዊሑ ሎምሲ ገለ ግበሪ፣ ክንደይ ግዜና ኣሎ በቃ ሃረሬ። ሰላም ዝኸበርኩም ተዓዘብትና፣ እንቋዕ ናብዚ ክቡር በዓል ቅዱስ ዮሃንስ ኣብጽሐና ኣብጽሐኩም እንዳበለት ሃረር ሜድያ፣ ክቡር ስነ ጥበባዊ ሄኖክ ተኽለ ዋሪ ሒዘልኩም መጺአ ኣለኹ። ሄኖክ፣ እንቋዕ ቅዱስ ዮሃንስ ብሰላም ኣብጽሐና። ኣሜን። ንዓመታ ከምዚ እዋን። ኣሜን። ሄኖክ ሓወይ፣ ቅዱስ ዮሃንስ ከመይ ትዳሎ ኣለኻ? ብጣዕሚ ጽቡቕ። ካብ ገዛ ከይወጻኹ ኮፍ ኢለ ልኻይ ገይረ ገለ እዳለወሉ ኣለኹ። ሕራይ ሄኖክ ሓወይ፣ ኣባቴ ገለ እስከ በሎ። ጽቡቕ። ናይ ብሓቂ ጽቡቕ መልእኽቲ ክሕብረና ጸኒሑ ሄኖክ፣ ካብ ገዛ ከይወጻና ልኻይና ጌርና ክንሕልፎ ኣለና ቅዱስ ዮሃንስ ኢሉና። ሄኖክ ሓወይ፣ ምስዚ ትብሎ ዘለኻ ሲ ባቑሜን ከ ትሕልፎ ዶ ምስቲ ልኻይ? ግድነት። ትሕጸብ ኣለኻ ባቑሜን። ኣበይ ትሕጸብ? ኣብታ ገዛውትና ኣላ እንዶ ሓንቲ ዲጋ፣ ኣብኣ ከይድና በቶም ገዛውቲ ኩላትና ኢና ንገብረላ። እወ፣ እቲ ምሸት እኮ ክንደይ ናይ ግዜ ከይትረክብ ግን ሆየስ ኣይብልኒ ኢሎምኒ። ይብል ኢለ ተኻቲዐዮም። ሓቂ ድዩ ዋላ እንታይ? ሆየና ሆየ ከይበለ ዝዓበየ ኣሎ ድዩ ማለትሲ? ኣብዚ ሕጂ ይብለካ፣ ሕጂ። ሕጂስ ኣይበልኩን እዘን ዝሓለፋ ዓመታት። እወ ሄኖክ ሓወይ፣ ጽቡቕ እንዲ ደሎ። ዝኸበርኩም ተኸታተልቲ መደብ ሃረር ሜድያ፣ ሕጂ እውን መደብና ቀጻሊ እዩ ደሎ። ምሳና ደሎ ሄኖክ ተኽለ ዋሪ። ስማዕ እንዶ ሄኖክ፣ በዓል ቅዱስ ዮሃንስ ከነብዕልሲ ኩላትና ንዳሎ ኣለና። ኣብዚ ምድላዋትና ኩሉ ሰብ ይሸባሸብ እዩ ደሎ። ኣብ ገዛኻ ጤል ገዛእኻያስ ምስ ካንሸሎ እየ ዝበልዓ ኢልካ ምስ ገዛ ተቐያይምካ፣ ገዛ ኸኣ ኣብ ምስምማዕ በጺሖም ይበሃል ኣሎ። ከመይ እዩ? እንታይ ምስ ካንሸሎ? ምስ ካንሸሎና ተኣኪብና ኢና ንበልዓ፣ በይንና ኣይንበልዓን ኢና ትብል ኣለኻ። እወ፣ ከምኡ እንዲና ዓቢና። ማለትሲ፣ ዘለካ ተኻፊልካ ብዓቕምኻ እዩ እቲ ኣውደ ዓመትሲ። ሓደ ግድነት ኣብ ኔጌቲቭ ነገር ኣቲኻ፣ ወይ ኣብ ዕዳ ኣቲኻ ገለ ብዘብለጭልጭ ነገር ክትሕልፎ ኣለካ ማለት ኣይኮነን። ብዓቕምኻ ከመይ ጌርካ ትሓልፎ እዩ። ሕጂ እታ ጤል ከኣስ ብሓባር ተኻፊልና ንብላዓያ ኢለ። ዘሕርቐካ ነገር ግን እታ ጤል ከኣ ናትና ኣይኮነትን፣ ናይ ጎረቤትና እያ። እወ፣ ድሎት ሃቡኒ እንዲ ትዕላል በጺሑኒ እንዲ ምብጻሕ ደኣ፣ ግን እታ ድሎት ዲኻ ደሊኻ እታ ሰለፍ ክፈልጣ ደልየ እኮ እየ ኣነ። ብምልኣታ እታ ጤል እያ ድልያትኒ ደላ ኣባቴ ሓወይ። ሕራይ ጽቡቕ፣ የቐንየልና ዝኸበርኩም ተኸታተልና፣ ሕጂ እውን ጽቡቕ እዩ ደሎ መደብና። ኣቢጎ ሓፍተይ፣ እንታይ ኣለኪ ምስ ሄኖክ? ኣሎ። ሄኖክ ሓወይ፣ ናይ ዮሃና ዝኾነ መልእኽቲ ክትሰድድ ተደሊኻ ዕድል ክበካ። ሓራይ፣ መጀመርያ ከምዚ ኢሉ ብጥዕና ብሰላም ብፍቕሪ ደጽንሐና እግዚኣብሔር ኣምላኽ ይመስገን። ብምቕጻል ኣብ መላእ ዓለም ዝርከብ ኤርትራዊ ደጊመ ደጋጊመ ርሑስ በዓል ይብል። ንዓመታ ከምዚ እዋን ሓገዝኩምን ሞራልኩምን ኣይፈለየና ክብል ደሊ። ሓራይ ሄኖክ ሓወይ የቐንየልና። ምስ ፈተውትኻ፣ ምስ ኩሎም ፈተውትኻ ርሑስ ኣውደ ዓመት ክገብረልካ ይምነ። እንቋዕ ኣብፀሐና። እዚኤን ከኣ ናይ ኣውደ ዓመት። ኦ፣ ቴንክ ዩ። የቐንየልና ሄኖከይ። ሕራይ፣ ሕራይ። እሺ። ኣሜን፣ ኣሜን፣ ኣሜን። ሕራይ፣ ውረዳ በላ እስከ። ማሕበርና ምስምርና ገይሩ ሰላም ኣምፅኡ። ግርም፣ ጽቡቕ። እንቋዕ ኣብዚ ኣብቅዓና። እንቋዕ ኣብዚ፣ ኣሜን፣ ኣሜን። ንዓመታ ከምዚ እዋን እዚ ከኣ ኣርእየና። ሕራይ ማማ፣ ርሑስ ኣውደ ዓመት። ኣሜን ኣሕቢሩ እዛ ጓለይ። እወ። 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 እሺ፣ ሕራይ ንኹላትና ብህዝቢ ውሽጥን ኣብ ደገን ዘለና ርሑስ ኣውደ ዓመት ይግበረልና ንኹላትና። ኣሜን እዛ ጓለይ፣ ንኹላትና ግበረልና፣ ርሑስ ዓመት ኣምጻልና። ክሓተክን እንዶ ደይ ገነት። ኣቤት። ኣብዚ በዓል ቅዱስ ዮሃንስ ባቑሜን ዝበሃል ኣሎ። እወ። ሕጸብ ነይሩ ኩሉ ሰብ። እወ፣ እወ፣ ንሕጸብ ነይርና። እወ፣ ሕጂ ደኣ ተኾንክን ገዲፍክንኦ ማማ ገነተይ? እወ፣ ሕጂ ደኣ እቲ እዋን ቀይርዎ፣ ቴክኖሎጂ ምዕብልና ቀይርዎ እምበር፣ ዮሃንሰይ ቅዱሰይ እንዳልና እንዳደረፍና፣ እንደገና ከዓ ጓቕመን እየ፣ ጓቕመን እየ፣ ትሕጸባ ዶ ማይ ጓቕመን እየ፣ ኣደይ ኢታየ ሰብ ዝወረዶ ማይ እየ፣ እወ ጓለይ፣ ከምዚ ከማይ ዝኣመሰለ እንዳበልና ንሕጸብ ነይርና። ንግሆ ሰዓት 5 ተሲእና ዲም እንዳልና፣ ሂር እንዳልና፣ እንዳሳዕሳዕና፣ እንዳተቖጸና ንሕጸብ ነይርና። እወ፣ ጽቡቕ እንዲ ነይሩ። እቲ ወግዒ እኮ ብጣዕሚ እዩ ጽቡቕ ነይሩ። ዝኸበርኩም ተኸታተልትና፣ እዚ ማማ ገነት ዝብለና ዘለዋ ተረካቢ ኣይኮነን። ሕራይ ማማ ገነት፣ ሆየ ክብሉ ከለዉ እቶም ኣወዳት፣ ንስኽን ክትውድሳ ከለኽን ኣብቲ ዝነበርክናሉ ግዜ፣ ኣብ ባቕሜን ከብቲ ሩባ ክትሕጸባ ከለኽን ይምንጥሉኽን ዶ ነይሮም ክዳውንቲ ሰርቁኽን? ክዳውንትና ሰርቁና፣ ሓቢኦምልና ከዱ። ንሕና ግን ሕፍረትና ከይረአ ሕፍረትና ሸፊንና በጃኹም እንዳልና ንልምኖም። ሓደ ሕያዋይ ተረኸብና ከዓ መንጢሉ ምጻልና። እንታይ ሰሚዐ እስከ ማማ ገነተይ? ኣብዚ ካንሸሎሲ ብሓባር ኢና ተኻፊልና ንበልዕ፣ ተሓጒስና፣ ሓንቲ በጊዕ ንኹላትና ኣኻሊ እያ፣ ብፍቕሪ ኢለን እሞ፣ ሓቂ ድዩ ማማ ገነተይ? ሓቂ እዩ። እዚ ገዛ እንዳ ሕያዎት እዩ፣ እንዳ ለባማት እዩ፣ እንዳ ሰናያት እዩ። እወ፣ ከምኡ ጌርና ኢና ንውዕል። እወ፣ ተሓቢረ እየ መፅየ። እወ፣ ከምኡ ጌርና ኢና ንውዕል። ብሩኽ ገዛ እዩ እዚ ገዛ። ገዛ ቀዳሞት፣ ገዛ ብሩኻት እዩ። ሕራይ፣ ጽቡቕ። ኣሰሮም ንስዕብ እግሪ እግሮም። ጽቡቕ ማማ ገነተይ። ማይ ንኽኣሎ ፍርቂ ናቶም ከዓ ንሕና ከዓ ንገብር። ሕራይ፣ የቐንየለይ ማማ ገነተይ። እሞ ናይ ዮሃና መልእኽቲ በላ ከተመሓላልፋ። ሕራይ፣ እሺ። እወ፣ ዮሃና፣ ዮሃና ኣብ ደገን ኣብ ምክልኻልን ኣብ ደገን ኣብ ዓድን ዘለኹም ብሰላም ነዛ ሓዳሽ ዓመት ብሰላም ክንውዕላ ብሰላም ኣራኽበና ኣምላኽ። እወ፣ ንዓመታ ከምዚ እዋን እዚ ኸኣ የርእየና። ምስ ሰላሙ ምስ ሓጎሱ ገይሩ። እወ፣ ኣብ ወጻኢ ዘለኽን ደቅና ከኣኒ ንፍዓ፣ ተሓበና፣ ብጀጋኑ ኣሕዋትክን ኩርዓ፣ ተሓበና እየ ዝብል። ሕራይ ማማ ገነት፣ ርሑስ ኣውደ ዓመት ይግበረልና። እዚኤን ከኣ ናይ ኣውደ ዓመት። ኣሜን ኣሕቢሩ። ሕራይ እዛ ጓለይ ክብረት ሃብኪ፣ ሸዊት ትኹን ዕድሜኺ። ኣሜን፣ ኣሜን። ክንዘን ሸዊት ዕድመ ሃብኪ። ኣሜን። እወ፣ ጽቡቕ እዛ ጓለይ የቐንየለይ። ሃረር ተብለኒ ሃረር፣ ዘዘው ኣይተብለኒ ቀንፈዘው። ሃረር ተብለኒ ሃረር፣ ዘዘው ኣይተብለኒ ቀንፈዘው። ኣታ ሕሩይ ልበይ ሰሎ ንዓይ፣ ይጽበየካ ኣሎ ልበይ ደኣይ። ነዊሑ ሎምሲ ገለ ግበሪ፣ ክንደይ ግዜና ኣሎ በቃ ሃረሪ። ሰላም ሰላም ዝኸበርኩም ተዓዘብትና፣ ርሑስ ቅዱስ ዮሃንስ እንዳበልና፣ ብፍላይ ብፍላይ ተኸታተልቲ መደብ ሃረር ሜድያ። ዝኸበርኩም ተኸታተልትና፣ መደብና ንምጅማር ሕጂ እውን ምሳና ዘሎ ክቡር ድምፃዊ ኢሳያስ ሳልሕ ራሻ፣ ርሑስ በዓል። ኣሜን ኣሕቢሩ፣ ንዓመታ ከምዚ እዋን ርሑስ በዓል። መደብና ቀጻሊ እዩ ዘሎ ዝኸበርኩም ተኸታተልትና። ሕራይ ኢሳያስ ሳልሕ ራሻ፣ በዓል ቅዱስ ዮሃንስ ንተብዕሎ ከመይ ምድለዋት ትገብር ኣለኻ? ከምቲ ኩሉ ሕብረተሰብ ህዝቢ ኤርትራ ዝገብሮ ማለት እዩ። ዝተፈልየ ምድላዋት ኣይገብርን እየ። ከምቲ ባህልና ሸሞንተ መኣዲ ከቢብና ዓመት ዓመት ንገብሮ ኩላትና ማለት እዩ ብሓባር ኮይና። ከምኡ እዩ እቲ ምድላዋት። ካብ ዓመት ንዓመት ዘፍሊ ነገር የብሉን። እቲ ዘፍልዮ እንታይ እዩ? ብሓባር ኮንካ ስለ እንዳሰሓካ እናተፃወትካ ስለ ትውዕል፣ ሰብ በብዓቕሙ ኣብ ገገዝኡ ኣብ በቤቱ ኮይኑ፣ እቲ ተፀገመ፣ እቲ ዘይተፀገመ ነቲ ዝተፀገመ ክሕግዝ ከሎ፣ ዓመት እቲ ባህልናስ ከምኡ ጭዋ ባህሊ ስለ ዘለና፣ ከምኡታት ምትሕጋዝ ጌርና እዚ ኣውደ ዓመት እዚ ክንሓልፎ እየ ዝላቦ። ብጣዕሚ ጽቡቕ ምድላዋት ገይረ ኣለኹ፣ ምስ በዓልቲ ቤተይ፣ ምስ ደቀይ ገለ ማለት እዩ። ንዓመታ ከምዚ እዋን ርሑስ በዓል ክብል ደሊ። ሞፍታ በጊዕቲ ክትዕድመና ኢኻ። በጊዕ ድያ ጤልታ ገዚእኻያ ዘለኻ ነታ ቅዱስ ዮሃንስ ኢልካ ዘዳለኻያ? ጸገም የብሉን፣ ወላ ብዕራይ ይኹን ኩሉ ስኒ ክንቅበሎ ኢና። ብሕጂ ኢና ክንገዝእ። ምስ ካንሸሎይ ክመጸካ፣ ብዕራይ ተኾይናስ ምስ ካንሸሎ ክመጽእ ኣነ። ብሕጂ እየ ክገዝእ ኣይበልኩም። ወላ ሓንቲ ደርሆ ምስ ፍቕሪ ትኣክል ኮይና ትስምዐኒ ንዓይ። እንታይ እቲ ዘድሊ ነገር፣ እቲ ባህልና ስለ ጭዋ ባህሊ ስለ ዝኾነ ንሕና ምትሕግጋዝ፣ እቲ ኣውደ ዓመት ስኒ ከመይ ጌርና ኩላትና ሓቢርና ንሓልፎ። ንዓመታ ከምዚ እዋን ጽቡቕ ነገር ለበዋ ተላብዩና ክስታይ ከነብል እየ ዝላቦ። እቲ ምሕራድ ኣይተርፍን እዩ ኣሎ። ክዕድመካ እየ በጊዕ ድያ በላ ጤል ስኒ ምስ ሓረድና ኣባቲ ሓወይ ቀዳማይ ዕዱመ ይስኻ ኢኻ። ደም ከየንቃዕኹ ሰላም ኣየብለላን እየ፣ ንቅዱስ ዮሃንስ ዘይኮንኩ ድየ ኣነ ይብለና ኣሎ ኢሳያስ፣ ክቡር ድምፃዊ ኢሳያስ ሳልሕ ራሻ። ሕራይ ኢሳ ሓወይ የቐንየልና፣ ርሑስ በዓል ቅዱስ ዮሃንስ እብል ኣነ ኸኣ ንዓኻ ምስ ፈተውትኻ ምስ ወለድኻ ናይ ዮሃና መልእኽቲ ተመሓላልፎ እንተሎ። ንዮሃና ክብል ኮይነ ማለት እዩ፣ ኣብ ጫፍ ዶባት ዝርከብ ኣብ ምክልኻል ሓይልታት ምክልኻል ኤርትራ ማለት እዩ፣ ንዓና ክሕሉ ጨፈፍ ዝብል ዘሎ ኣብ ውሽጥና ብደገን ዝርከብ ኩሉ ህዝቢ ኤርትራ፣ ዮሃና ርሑስ በዓል ቅዱስ ዮሃንስ ይግበረልና ይብል፣ ብፍላይ ንሓይልታት ምክልኻል ኤርትራ ማለት እዩ። የቐንየለይ። ሕራይ የቐንየልና ኢሳያስ ሳልሕ ራሻ። ዝኸበርኩም ተኸታተልትና ርሑስ በዓል ቅዱሰ ዮሃንስ ሃንሰ መስቀለ ይግበረልና እንዳበልና፣ ሃረር ሜድያ ሕጂ እውን ጌና መደባ ቀጻሊ እዩ ደሎ። ደለናዮ ከባቢ ቤት መኻ ቤተ ክርስቲያን እንዳ ሩፋኤልና ደለና። ርሑስ በዓል። ሕራይ ራሻ፣ ኣውደ ዓመት። ሕራይ ዝኸበርኩም ተኸታተልትና፣ መደብና ቀጻሊ እዩ ደሎ። ናብ ካልእ መደብ ከስግረኩም ንኺድ። ሰላም፣ ከመይ ትውዕሉ ዝኸበርኩምን ዝኸበርክንን ተኸታተልቲ መደብ ሃረር ሜድያ? መደብና ሕጂ እውን ቀጻሊ እዩ ዘሎ። ምሳና ደሎ ሬድዋን ምስጦፋ ተተ። ሬድዋን፣ ከመይ ውዒልካ? ቤላ፣ ግርም እዩ። ከመይ ውዒልና? ሰላም እዩ። ግርም። ከመይ ኣለኹም ከ? ጽቡቕ ኣለና ንሕና። ንስኻ ከመይ ኣለኻ? ደሓን ናብኡ ጽቡቕ ኣለና። ሕራይ ጽቡቕ፣ ሬዳ ሓወይ። ሕጂ እዚ ደለናዮ ሃዋህው ዓመተ ሰላም፣ ዓመተ ፍቕሪ፣ ዓመተ ቅሳነት፣ ዓመተ ራህዋ እዩ። ከመይ ተስተማቕሮ ንስኻ? ብዓቢኡ ከኣኒ ናይ ተዋህዶ ክርስትና በዓል ቅዱስ ዮሃንስ ዝበሃል ከኣኒ ዝበዓለሉ እዋን እዩ። ንስኻ ኸ ከም ሰብካ፣ ከምቲ ሕብረተሰብና ከመይ ትጽንብሎ ወይ ከመይ ትዳሎ ኣለኻ? ብጽቡቕ እየ ዘሕልፎ። ናብ ኣዕሩኽተይ ብምኽያድ፣ ናብ በዓል ረዘነ በየነ፣ ናብ ብርሃነ ክፍሉ፣ ናብ ኩሎም ፈተውተይ ብምኽያድ ጽቡቕ ኣሕልፎ እየ። ርሑስ በዓል ቅዱስ ዮሃንስ ከኣ ክብሎም ፈቱ። ንኹሎም ደገፍተይ፣ ንኹላቶም ፈተውተይ ርሑስ በዓል ቅዱስ ዮሃንስ በለለይ። ኣቢጋ ሓብተይ፣ እንታይ ትብልዮ? ብምኽንያት በዓልናሲ እንታይ ትብልዮ? ሕራይ ኣባቲ ሓወይ፣ እቲ ዝበሃል እኮ ኩሉ ኢልካዮ እንዲኻ። ኣነ ናይ ዮሃና መልእኽቲ ጥራይ ክቕበሎ። ሕራይ፣ ጽቡቕ። መጀመርታ ንኹሉ ኣብ ምክልኻል ዝርከብ ርሑስ በዓል ቅዱስ ዮሃንስ እብሎ። ንኹላቶም ፈተውተይ፣ ንደገፍተይ፣ ኣብ ኣሜሪካ ትርከብ ሓትነይ መርሃዊት፣ ንጓል ሓትነይ ራህዋ ኣብ ኣሜሪካ ትርከብ፣ ንጓል ሓትነይ ሄለን ኣብ ኣሜሪካ ትርከብ፣ ንኹሎም ደገፍተይ፣ ነሞይ ኣልሙዛ ኸኣ ኣብ ኣሜሪካ ትርከብ ምስ ደቃ ምስ በዓል ዓዚዝ፣ ንኹሎም ከኣ ርሑስ በዓል ክብሎም ፈቱ። ንኹሎም ፈተውተይ፣ ንኹሎም ከኣ ደገፍተይ፣ thank you። ርሑስ በዓል ቅዱስ ዮሃንስ። ሕራይ ዝኸበርኩም ተኸታተልትና፣ ንብሙሉኣትኩም ዞም ክብለኩም ዝጸንሐ፣ ኣነ ኸኣ ክውስኸሉ፣ ንመላእ ህዝቢ ኤርትራ ዮሃና እንቋዕ ኣብዚ ኣብቅዓና። ዓመተ ሰላም፣ ዓመተ ፍቕሪ፣ ዓመተ ቅሳነት፣ ዓመተ ራህዋ፣ ዓመተ ምትሕልላይ፣ ዓመተ ስራሕ፣ ዓመተ ብልጽግና ይግበረልና ይብል ኣለኹ። ሓቀይ እንድየ ሬዳ ሓወይ፣ ተጋግየ ድየ? ና፣ ና፣ ኣይተጋገኻ። ጽቡቕ ኣላ። ሕራይ ሬዳ ሓወይ፣ እንቋዕ ኣብጽሐና ምስ ኩላትኩም ፈተውትኻ፣ ምስ ኩሎም ስድራኻ። እዚኤን ከኣ ናይ ኣውደ ዓመት። የቐንየልና ዝኸበርኩም ተኸታተልትና፣ ሕጂ እውን መደብና ቀጻሊ እዩ ዘሎ። ናብ ዝቕጽል መደብና ከነስግር፣ ንኽቡር ስነ ጥበባዊ ሬድዋን ሙስጠፋ ተተ ብኽብሪ ከፋንዎ። ሬዳ ሓወይ፣ የቐንየልና። ቻው። ሰላም ሰላም ዝኸበርኩም ተዓዘብትና፣ እንቋዕ ናብ ቅዱስ ዮሃንስ ኣብጽሐኩምን ኣብጽሐናን እንዳበለት ሃረር ሜድያ ጋሻ ሒዝናልኩም መጺና ኣለና። ሰላም፣ ሽምኪ መን ክብል? ኦኬ፣ ሽመይ ሸዊት ኣለም ይበሃል። ሓራይ ሸዊት፣ ናብ ቅዱስ ዮሃንስ እንቋዕ ብሰላም ኣብጽሐኪ። ንቅዱስ ዮሃንስ እንታይ እንታይ ትዳለዊ ኣለኺ? ንቅዱስ ዮሃንስ ብዙሕ ነገር እየ ዝዳሎ ዘለኹ። ብዓቢኡ ዓመት ወደይ ምስ ሽዑ ስለ ዝኾነ ብዙሕ ምድላዋት እየ ዝገብር ዘለኹ። ኣሰይ፣ ደስ ዝብል እዩ። ብጣዕሚ ደስ ዝብል። ብጣዕሚ ደስ ዘብል እዩ። ዝኸበርኩም ተኸታተልትና፣ ናይ ኣጋጣሚ ነገር በዓል ቅዱስ ዮሃንስ ምስ ናይ ዓመት ወዳ እዩ ክሓልፍ። ድርብ ኣውደ ኣመት እዩ ዝኾነልኪ ዘሎ ሸዊት? እወ ኣባቴ ሓወይ፣ ድርብ ኣውደ ኣመት እዩ ንዓይ። ብጣዕሚ ደስ ዘብል እዩ። ሕራይ፣ በዓል ቅዱስ ዮሃንስ ንዓኺ ከመይ ከመይ ኢኺ ተኽብርዮ? በዓል ቅዱስ ዮሃንስ ኣነ ከኽብሮ ብዓቢኡ ሃይማኖታዊ በዓልና እንድዩ፣ ብግእዝ ከኣ ሓድሽ ዓመት እዩ። ሓድሽ ዓመት ከኣ ከምዚ ምሽ ሓድሽ ህይወት፣ ሓድሽ ተስፋ ምስ ሙሉእ ጥዕና ክኾነለይ ይምነ ከኣ በዚ ኣጋጣሚ። ጽቡቕ፣ ብጣዕሚ ደስ ዘብል እንዲ ትብልዮ ዘለኺ፣ ኩሉ ሰብ ከኣ ከምኡ እንዲ ዝምነ። ስምዒ እንዶ ክሓተኪ ሸዊት ሓፍተይ፣ ባቑሚንሲ ኣሎ ዶ? ባቑሚን ኣሎ፣ እወ ኣሎ። ኣሎ? ንሕና ኣይንዕጸዎን ኢና፣ ኣብ ቆልዑት እዩ ዳርጋ መብዛሕትኡ ዘሎ ሕጂ። ሕራይ ሸዊት ሓፍተይ፣ ናይ ዮሃና መልእኽቲ ከተስድዲ ዕድል ክህበኪ። ኦኬ፣ መጀመርታ ንብሙሉእ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ፣ ቀጺለ ንድፈትዎ ወደይ ብሩኽ ፊልሞን ርሑስ በዓል ገብረሉ፣ ሃፒ በርዝደይ ይብሎ በዚ ኣጋጣሚ። ካልኣይ ንጉጅለ ትልሂት ፈንቅል ንብሙሉኦም ርሑስ ኣውደ ኣመት፣ እንቋዕ ናብዚ ክቡር በዓል ኣብጽሓና ብል። ንስርሐይ ራስ ዱሜራ ንብሙሉኦም፣ ንሙሉእ ህዝቢ ኤርትራ፣ ንዓኹም ከኣ። ሕራይ ሸዊት ሓፍተይ፣ እንቋዕ ኣብጽሐኪ ምስ ሙሉኣት ፈተውትኺ፣ ንወድኺ ከኣ ሃፒ በርዝደይ ግበረሉ፣ ርሑስ ኣውደ ኣመት። እዚኣ ናይ ኣውደ ኣመት። በዓል ቅዱስ ዮሃንስ ዝኸበርኩም ተኸታተልትና፣ ሕጂ እውን መደብና ቀጻሊ እዩ ዘሎ። ናብ ካልእ መደብና ስጋብ ንሰግር ምሳና ጽንሑ። ቻው። ሃረር ተብለኒ ሃረር፣ ዘዘው ኣይተብለኒ ቀንፈዘው። ሃረር ተብለኒ ሃረር፣ ዘዘው ኣይተብለኒ ቀንፈዘው። ኣታ ሕሩይ ልበይ ሰሎ ንዓይ፣ ይጽበየካ ኣሎ ልበይ ደኣይ። ነዊሑ ሎምሲ ገለ ግበሪ፣ ክንደይ ግዜና ኣሎ በቃ ሃረሪ።